ሰላም ሽኮሪናታት፣ እንኳዕ ብሰላም ተመለስኩም ናተይ ቻነል። ኣነ ስምረት ርእሶም ይበሃል። ሓደሽቲ ተኾይንኩም እንኳዕ ብሰላም መጻኹም ናተይ ቻነል። ኣይትረስዑ ኢኹም ከዓ ሰብስክራይብ ክትገብሩ፣ ላይክ፣ ኮመንት፣ ሼር። ናተይ ሰብስክራይበር ከዓ እንኳዕ ብሰላም ተመለስኩም። ሎማዓልቲ ሰርፕራይዝ ኣምፅኤልኩም ኣለኹ፣ ኣምፅኤልክን ኣለኹ ማለት እዩ። ብሓንሳብ ኮይንና ክንከፍቶ ኢና። So get ready, let's get into it. So እንኳዕ ብሰላም መጻኽን፣ እንኳዕ ብሰላም መጻኹም። ኣንቦክሲንግ መጺኡ ዘሎ ሎማዓልቲ ብዛዕባ ናይ ዌስት ትሬነር። ብጣዕሚ ክልተ ዓይነት ዌስት ትሬነር ኣለዋ፣ ፖፑላር ዝኾና። So more sizes መጺኡ ኣሎ። እንድሕር ዘይትፈልጡ ኮንኩም፣ ዘይትፈልጣ ኮንክን፣ ኣነ ኣብ ናተይ ቢዝነስ ኣብ ኦንላይን ትሬን ይገብር። ካልኣይ ከዓኒ ከምዚ ዌስት ትሬነር ናይ ስፖርት ክዳውንቲ ከምዚ መሊሰዮ ዘለኹ ክሸይጥ ኣለኹ። ብጣዕሚ እቲ ዌስት ትሬነር ከዓኒ ብዙሕ ሰብ ድፈተዎ፣ ደቂ ኣንስትዮ ፖፑላር ስለ ዝኾና፣ so ብዙሕ ኦርደር ስለ ዝመፀና መሊስና ከዓ ኦርደር ገይረ። So I wanted to ከርእየኩም ደልየ፣ ሼር ክንገብር ኢና እቲ ብሓንሳብ ኮይንና ክንከፍቶ። So you guys ready? Let's do this. I'm excited because it's like Christmas. ከም ክሪስማስ ዓይነት እዩ ክኸፍቶ ከለኹ፣ ናተይ ኣንቦክሲንግ ክመፀካ ከሎ ማለት እዩ። So they tape this, tape ብዙሕ ገይሮምሉ። I'm not even sure where to start, but I'm gonna start from the top. ኣብዚ መጀመርያ ክቐዶ እየ ብላዕሊ, I think. So we get to see what's in here. ክንርኢ ኢና። Wow, this is locked in for sure. Sorry, I should have a faster way of opening it. All right, almost there. So the waist trainer, እቲ ናይ ጎንኻ መትሓዚ፣ ናይ ጓል ኣንስተይቲ ናይ ከብድኻ መትሓዚ ማለት እዩ። ስፔሻሊ ሓራስ ኮንኪ፣ ስፔሻሊ ዌይት ሉዝ እንድሕር ክትገብሪ ኮንኪ ይሕግዘኪ ንመዓንጣኺ ማለት እዩ። እሱ እዩ ዌስት ትሬነር ዝበሃል እቲ ፕሮዳክት ማለት እዩ። ኦኬ፣ so ስፖርት እንዳገበርኪ ክትመልስዮ ትኽእል ኢኺ፣ ወይ ከዓ ክትመልስኦ ትኽእል ኢኽን፣ ወይ ከዓኒ ናይ ዝኾነ ኣክቲቪቲ ብስራሕ ድዩ ዋላ ኣብ ገዛ ኮንካ ከማን ክትመልሶ ትኽእል ኢኻ ማለት እዩ። እቲ ዌስት ትሬነር ይሕግዘካ እዩ። ብጣዕሚ እዩ ሓጊዝኒ ንዓይ። That's why ካምፓኒ፣ that's why ከዓ ኣነ ጀሚረ ከምዚ ንዓኻትክን እቲ ኣነ ድፈትዎ ንዓይ ድሓገዘኒ ንዓኻትክን ከዓ ክሕግዘክን ማለት እዩ። Okay, so let's open this. All right, so here it is. We got, this is the one belt, which is another popular item. It's really, really popular. And I have another one that is two belt. ክልተ ቤልት ኣለዎ እዚኣ ማለት እዩ፣ ናይ ላዕልን። So ክልተ ቤልት፣ እዚኣ ከዓ ሓንቲ ቤልት ማለት እያ። ሕጂ ብጣዕሚ ክልቲአን ፖፑላር ኮይነን፣ ሳይዝ ከዓ out of size ስለ ዝነበርና ሕጂ ሞር መፂልና ኣሎ ሽፕመንት። That's why ከርእየኩም ደልየ። እቲ ኳሊቲ ከዓ ብጣዕሚ እቲ ሰብ ፈትይዎ። It's really like ከምዚ እዩ ዝመፅእ ማለት እዩ፣ like that. And then the back side ከዓ ከምዚ፣ and እዚኣ ከዓ ናይ ታሕቲ እዚ ብሬክ ማለት ከምዚኣ ትመፅእ። እዚ ከዓ ዚፐር ኣለዎ፣ እዚ ዚፐር ኣለዎ ማለት እዩ። Let's take this out. Let's take this out and ከምዚኣ ትኸፍታ እዚኣ ማለት እዩ። ከምዚኣ ማለት እዩ። ከምዚኣ እዚኣ ክልተ ቤልት ዘላታ ማለት እዩ። Okay, just beautiful. Looks really good. Very nice. I like it. Quality is good. Yeah. Perfect. So that's እዚኣ ክልተ ማለት እያ። እቲኣ ከዓ ሓንቲ ናይ ማእኸል ትሕዘልካ ማለት እዩ። So this one looks like the same. So comes ከምዚኣ ትመፅእ። ናይ ድሕሪት ከዓ ከምዚኣ ማለት እዩ። So ከርእየክን እየ። እዚኣ ከዓ ከምዚኣ ትመስል ማለት እዩ። ሕጂ እዚ በዚኣ ትመፅእ፣ ከምዚኣ ትገብር ማለት እዩ። Like that. This is the back side of it. ክንሪኦ ኢና። Perfect. This is nice. I like it. Great quality. ናይ ስወት ናይ ረሃፅ ፕሩፍ እዩ። ስፖርት ክትገብር ከለኻ ማለት እዩ። እዚ ከዓ ሶፍት፣ እቲ ናይ ኣብ ነብስኻ ዝቕመጥ ሶፍት እዩ። እዚ ከዓ እቲ ሓፂን፣ ከምዚ ሓፂን ዝመስል ጠጠው ኣቢሉ ዝሕዘካ፣ ቀጥ ኣቢሉ ንሕቆኻ ማለት እዩ። እሱ ከዓ ፅቡቕ እዩ። እዚ ከዓኒ ብናይ ጎማ ማለት እዩ። እቲ ሃሩር ክትርህፅ ከለኻ እቲ ናይ ውሽጢኻ ከንተይን ይገብሮ፣ ኣብኡ የርህፀካ ምሽ ስፖርት ክሰርሕ ከለኻ፣ that's why ይሕግዘካ። ካልኣይ ከዓኒ ነቲ ጎንኺ እንዳቐጠነ እንዳቐጠነ የምፅኦ ማለት እዩ። እዚ ክትመልሲ ከለኺ። That's why ንዓይ ስለ ዝሓገዘኒ እየ ከዓ ንዓኻትክን ሼር ዝገብረልክን ዘለኹ። ከምቲ ኣነ ዝተጠቐምኩሉ ንዓይ፣ ነቲ ነብሰይ ምስ ረኣኽዎ፣ ፅቡቕ ስለ ዝረኣኽዎ ኣብ ነብሰይ፣ ስፔሻሊ ምስ ሓረስኩ፣ ብብዝሒ ተጠቂመሉ ማለት እዩ። That's why ከምዚ ካምፕኒ ናተይ ኣምፅኦ ዘለኹ፣ ስምረት ፊትነስ ድብል። ካልኣይ ከዓኒ እቲ ሊንክ ብሎው ክገድፈልክን እየ፣ እንድሕር ኢንትረስቲንግ ኮንክን ክትገዝኣ ማለት እዩ። Anyway, so we got a lot. We got so many and we're really excited. ብጣዕሚ excited ኮይነ because, by the way, international ከዓ ሺፕ ንገብር ኢና። ብጣዕሚ ብዙሕ ግዜ ሕቶ ይመፀኒ እዩ ኣብ ስፔሻሊ ኢንስታግራም ናተይ ፔጅ፣ ኣብኡ ይመፃኒ እዩ መሰጅ ትሰዳለይ። ገሌኽን ሰዲድክናለይ ዝበፅሓክን ኣሎ፣ ኢንተርናሽናል፣ ጀርመኒ ድዩ፣ ካናዳ፣ ኢቭን ዱባይ and ኣውስትራልያ ገለ መልሳት። ሕጂ ኩሉ ከምኡታት ሕቶታት መፀኒ እዩ። ነተን ድገዛእኽን ተሓጒስክን እንድነገርክናኒ እንኳዕ ፈተኽንኦ። እሞ ኣብ ዝኾነ ዓድታት ኢትዮጵያ፣ ኤርትራ፣ ኩሉ ማለት ናይ ኢንተርናሽናል ይሰድድ እየ ማለት እዩ። እንድሕር ክትገዝኣ ደሊኽን ኣብ ናተይ ዌብሳይት ትኸዳ፣ ናትክን ሳይዝክን ትመርፃ ማለት እዩ። ንዓኻትክን ብቁፅሪ ናይ መዓንጣኻ፣ ኣብዚኣ መዓንጣኻ ሜጀር ትገብርያ ማለት እዩ። ከምዚ ክዳን ክትሰፊ ከለኻ ዝዕቁንኻ ከምኡ ማለት እዩ። ናይ መዓንጣኻ ፈሊጥኪ ብቁፅሪ ከዓኒ ይነግረኪ ማለት እዩ። Anyways, that's it. That's my unboxing. I hope ፈቲኽንኣ ትኾና ተስፋ ይገብር። እንድሕር ፈቲኽንኣ ወይ ከምዚታት ነገራት ከምፃልክን እንድሕር ከምኡ ኣንቦክሲንግ ከምፅእ ደሊኽና ንኸዓ ንገራኒ ኢኽን። እንድሕር ፈቲኽንኣ ላይክ፣ ሼር፣ ኮመንት and leave me a message ከዓኒ ኣበይ ዓዲ ኣለኹም፣ ካበይ ናተይ ፎሎወርስ ብዙሓት ኣለኹም፣ ኣበይ ትቕመጣ፣ ኣበይ ትነብራ፣ ኮመንት ግደፋለይ እንዳኽኢልክን ማለት እዩ። ብጣዕሚ እየ ደመስግነክን ኩሉ ግዜ ፎሎ ትገብራኒ፣ ኩሉ ግዜ ኮመንት ትገብራለይ፣ ኩሉ የንብቦ እቲ ኮመንት መፀኒ። So ንሕጂ ግን ኣብዚ ኣወዲአ ኣለኹ። Thank you for watching. See you guys later. Ciao.